ሰመረ። ዕቋር። ኣብ ሓቀኛ ፍጻሜ ዝተመርኮሰት ልብወለዳዊት ዛንታ። ደራሲ ሳሙኤል ኪዳነ ወዲ ዕቋር። ዕቋር። ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና ትርከቡ ፍቱዋት ተኸታተልቲ መደባትና ከመይ ትቕንዩ? ንሎሚ እውን ከም መቐጸልታ ናይቲ ኣብ ዝሓለፈ ፈነወና ዘቕረብናልኩም መበል 14 ክፋል ኣብ ሓቀኛ ፍጻሜ ዝተመርኮሰት ዕቋር ልብወለዳዊት ዛንታ ሒዝናልኩም መጺና ኣለና። ከም ዝዝከር ኣብ ዝሓለፈ መበል 13 ክፋል ትሕዝቶ ኣብ ሓቀኛ ዛንታ ዝተመርኮሰት ልብወለዳዊት ዛንታ ዕቋር፣ ሙሴ ባርባን ዘቢብን ኣብ ዝተራኸብሉ ኣጋጣሚ ተመርዕዮም ናብራ ክምስርቱ ከም ዝሓተታን፣ እንተኾነ ግን ዘቢብ ብሰንኪ'ቲ ንሳ ጥራይ እትፈልጦ ኣብ ውሽጣ ኮይኑ ዘሳቕያ ምስጢር ኣብ ምኻንያ ክትጸንሕ ከም እትደሊ ከም ዝሓበረቶን፣ ወይዘሮ ሰበነ ብኹነታት ጓላን ሚኪኤልን ከም ዝተሻቐለትን በይና ኮይና ኣብ ሓሳብ ኣብ ዝነበረትሉ ኣጋጣሚ ድማ ጓላ ምስ ኣርከበታ ናይቲ ብድርኡ ምስ ሚኪኤል ዘምሰየሉ ኩነታት ከም ዝሓተተታን ኢና ተኸታቲልና ኔርና። ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና መበል 14 ክፋል ትቕጽል። ካብ ልሳን ወላዲታ ዝሰማዓቶ ንኣካላ ተዘዝ ዘበለ ስማዕ እዩ ነይሩ። ሕቶ ወይዘሮ ሰበነ ፈሊጠኪ ዝብል መቓልሕ ኮይኑ እዩ ተሰሚዕዋ። ንሕቶ ወላዲታ ዝኸውን መልሲ ፈጺሙ ኣይነበራን። ወላዲታ ካብ ምንታይ ተበጊሳ ምስ ሚኪኤል ደኣ ብኸመይ ተፈላሊኹም ትብላ ንህያብ ፈታሺ ሕቶ እዩ ነይሩ። ብኸመይ ዝበለ ተኣምራታዊ ጥንቆላ ነቲ ንህያብ ደስ ዘየበለ ምስ ሚኪኤል ዝተፈላለየትሉ ህሞት ጠቒሳ ወይዘሮ ሰበነ ሓቲታታ ንየእምሮኣ ዝረበሸ ስንክሳር እዩ ኮይንዋ። ምናልባት ሚኪኤል ምስ ተፈላለና ብቴሌፎን ሓቢርዋ ክኸውን ይኽእል እዩ፣ በለት ብውሽጣ። ህያብ ወላዲታ ብግምት ነታ ሕመረት ናይታ ምስ ሚኪኤል ብደስ ዘየብል ክስተት ዝተፈላለየት ብዝኾነ ተኣምራት ክትፈልጦ ኣይትኽእልን እያ ብዝብል ሓሳባት ወላዲታ ልብን ኮላሊትን እትምርምር መልኣኽ ኮይና ናይ ልባ ትፈልጠሉ ትንግርቲ ፈጺሙ ኣይተራእያን። ኩሉ ናይቲ ህልው ግዜ ምስ ኣዋሰበት ግን ኩርናዕ ጥርጣሬኣ ናብ ሚኪኤል ይቢሉ። ኣነ ንሚኪኤል ብፍቕሪ ክሓብሮ ከም ዝደለኹ ኪኤሉ። ከም ውላዳ ስለ ትጥምቶ ማለት እዩ። ናይቲ ኣነ ዝሓተትክዎ መልሲ እዚ እዩ ነይሩ ማለት እዩ። ስቕ ናይ ምባሉ መልሲ ኣብ ገዛኺ ክጸንሓኪ እዩ ማለት ድዩ? ተጻዊትለይ እባ። ደሓን ግን። በለት ብውሽጣ ናይ ፍርሒ ሃማ ናብ ነድሪ እናገዓዘ። ህያብ፣ ዝሓተትክዎ እኮ ኣይመለስክለይን። እንታይ ደኣ ተዓኒድኪ? ከም ቀደምኩም ደይኮንኩምን ኢኹም ተፈላሊኹም? ወሰኸት ወይዘሮ ሰበነ፣ ስቕታን ምዕዛምን ጓላ፣ ካልእ ንሳ ዘይትደልዮ ሓሳብ በጨቕ እናበለላ። ማማ፣ እንታይ ዓይነት ሕቶ ትሓትኒ ኣለኺ? ማለት፣ ከም ኣብዚ ሕሞ ዝተወግአ ፍጡር ወታእታእ በለት። ህያብ፣ ሕቶ ወላዲታ ከም ዘይነጸረላ ንምእንፋት። ርጡብ ሕቶ እየ ዝሓተኪ ዘለኹ። ከማን ንጹር። ዝመዓኮቶ ትኪ ምስ ተፍአት፣ ብዕትበት ወይዘሮ ሰበነ ዝበለቶ እዩ። ትረት ኣዘራርባ ወላዲታ ሰጋእ ኣበላ ህያብ። እቲ ሓቂ ዶ ክድሕድሐላ? ብምባል ብውሽጣ ተዋልአት። እቲ ክውን ኩነት ኣጋጣሚ ነጊራ ወላዲታ ክትሕጎሰላ ድያ? ዋላስ ብጓሂ ከም ሓራስ ነብሪ ነውራም ኢላ ክትጥሕራ? ርጉጽ ዝኾነ እምነት ስለ ዘይነበራ ዘይውዕላኣ ነጊራ ክትጸኒዓ ብቕጽበት ምስ ርእሳ መኺራ። ምናልባት ሚኪኤል ነጊሩ የሕሊፉ እንተሂብዋ ግን ብተሪር ሓለንጋ ሓሶት ጌራ ምስሉ ብምድዋን ካብቲ ከም ቤቱ ዝርእዮ ገዛ ክትሕግሕጎ ድሕር ከም ዘይትብል ውሳኔ ውሽጣ እዩ ነይሩ። ማማ፣ እንታይ ዝተፈለየ ከይህሉ ኢኺ ኣብ ሎሚ በጺሕኪ ብኸመይ ኬድኩም ዶ ዋላ ተፈላሊኹም ትብልኒ ዘለኺ? ከም ቀደምና፣ ማለት ብሓባር ተደሪርና፣ ከም የሕዋት ኣዕሊልና ተፈላሊና። ህያብ ቃናኣ ናይ ምሕሳው ኣንፊ ከም ዝነበሮ ከይገመተት፣ ዘምሰየቶን ዝበለቶን ቆራሪጻ ተዛረበት። ንወይዘሮ ሰበነ ግን ባህ ኣየበላን። ኣከዳድናኺ ግን ናይ ሓንቲ ናብ ሓዋ ትኸይድ ዘላ ጎርዞ ትመስሊ ኣይነበርክን። ከም ቀደምኪ ኣይነበረን ኣብ ኩሉ ነገራትኪ። ካብ ልሳንኪ ከም ዝተረዳእክዎ እውን ኣዘራርባኺ ከም ቀደሙ የለን። ገለስ ኮንኪ ኣለኺ። ገለ ዘይነገርክኒ። በለታ ወይዘሮ ሰበነ ልሳን ናይታ ዘዕበየታ ጎርዞ ህያብ ቃሕ ስለ ዘይበላ። ማማ፣ ክትብልኒ ዝደለኺ እንዶ በልኒ። ኣዘራርባኺ ደስ ኣይበለንን፣ ልሳንኪ ኣይተበራህንን እንዳበልኪ ዘየለ ክትደልዪ ተሓማምስኒ። ትርር ኢላ ክትዛረብ ከም ምርጫ ዝወሰደቶ ህያብ፣ ቃና ሕርቃና ከም ዝገለጸላ ገመተት። ዝጸንሐት ሽጋራ ናብ መሬት ደርብያ ብእግራ ድሕሪ ምርጋጽ፣ ወይዘሮ ሰበነ ነዊሕ ተሰማዒ ኡፍ ዝብል ድምጺ ዘሰነዮ ምስትንፋስያ ኣስተንፊሳ። ኣብ ውሽጢ ወይዘሮ ሰበነ ንህድኣት ዝኸውን ዓቕሊ ፈጺሙ ኣይነበረን። ኣብ ልቢ ህያብ ዝነበረ ድቂ ፍቕሪ እንተተወሊዱ፣ ንወይዘሮ ሰበነ ቀታሊኡ ክኸውን። ከም ድሌት ወይዘሮ ሰበነ፣ ሚካኤልን ህያብን ከም የሕዋት ንጸጋኣ ብማዕረ ክማቐሉ እምበር፣ ከም ሰብ ኪዳን ሓቢሮም ክጻመዱ ፍጹም ድላይ የብላን። ንሳ ጥራይ እትፈልጦ ዕቋር ምስጢር ኣብ ውሽጣ ስለ ዝነበረ። ህያብ ጓለይ፣ በለት ወይዘሮ ሰበነ ናይ ርግኣት ደሃይ ብዘለዎ ቃና። ኣነ ደላይት ኩሉ ጽቡቕኪ እየ። ንስኺ ብዓለም እታ ኣላትኒ ዝብላ እንኮ ከም ሓሙስ ውላደይ ኢኺ። ካብ ትፍጠሪ ባድኖት ኣቦ ወላዲ ቀሪበ ብዘይንገሮ ስሕተት ዝወለድኩኺ፣ ከምታ ኣነ ንዓኺ ዝበደልኩኺ፣ ንስኺ ድማ ነቶም ትወልድዮም ክትብድሊ ፈጺመ ዘይምነዮን ዘይደልዮን እዩ። ብስሕተተይ ኣብ ዓለም የማናይ እምበር ጸጋማይ ዓይኒ ዘይብላ እንኮ ንኽትዓቢ ፈሪደኪ እየ። ኣደ ረኺብኪ፣ ግን ዘይብልኪ። ዘረባኣ ኾሊፋ ወይዘሮ ሰበነ ኣብ ውሽጣ ገለ ስለ ዝወግኣ ብነዊሕ ደሃይ ኣየይ በለት ባህ ብዘየብል ናይ ጣዕሳን ቃንዛን ዜማ። ደው ኢላ ትሰምዕ ዝነበረት ህያብ ጫፍ ፈትሊ ዘረባ ወላዲታ ቆብ ብምባል ሕመረቱ ምኽርን ማዕዳን ምዃኑ ገሚታ ከፍርሓ ዝጸንሐ ግምታት ክበነላ ተፈለጣ። ህያበይ፣ ንስኺ ብሕጂ ብዙሕ ዘይተፈጸሙ ጉዳያት ህይወት ዘለዉኺ ኢኺ። ኣመና ብዙሓት። ጉዳይ ወላዲኺ፣ ሓላፍነት እዚ ቤትን እዚ ትካልን፣ ጉዳይ ናይታ ኣብ ውሽጠይ ዘሎ ፈጺመ ዘየፍኣምኩልኪ። ወይዘሮ ሰበነ ዘረባ ክትቅጽል ዓቕሚ ከም ዝሰኣነት፣ ናይቲ ጉዳይ ኣብ ውሽጠይ ጥራይ ዘሎ ኢላ ዝጀመረቶ ከይዛዘመት፣ ጎረሮኣ ከም ገለ ዝለኸታ ስሕግ ስሕግ በለት። ኢላ የዒንታ ምስ ኣስለምለመት፣ ትንፋስ ክሓጽራ ከም ዝጀመረ ዘየስተብሃለት ህያብ፣ "ማማ! ማማ!" ብምባል መንከሳ ሒዛ ደጋጊማ ነቕነቐታ። እቲ ሃንደበታዊ ክስተት ሃንደበት ኮይኑ፣ ትገብሮን ትሓስቦን ድብልቕልቕ ስለ ዝበላ፣ እንትርፎ ማማ እናበለት ንወላዲታ ምንቕናቕ ካልእ ረድኤት ፈጺማ ኣየንቀደትን። ሃንደበት ግን ሰሚሉ ዝጸንሐ የዒንቲ ወይዘሮ ሰበነ ቋሕ ኢሉ ካብ መሳኹቱ ክወጽእ ዝደለየ ክመስል ምስ ፈጠጠ፣ ህያብ ናይ ተስፋ ምቑራጽ ደሃይ ዳሕዳሓቶ። ብረዚን ኣውያት ነታ ቪላን መዳውብታን ነቕነቐቶ። መሬት ወገግ ምስ በለ፣ ካብ መዳቕስኡ ዝተንስአ ሰናይ ነብሱ ኣብ ዘይቤቱ ረኺብዋ። የዒንቱ ቋሕ ምስ ኣበለ ዝረኣዮ ሕብርን ገጻትን መንደቕ እቲ ናይቲ ዝፈልጦ መደቀሲ ክፍሉ ኣይነበረን። ርእሱ ከቕንዕ ምስ ፈተነ እውን ርእሱ ምልዓል ሰኣነ። ክብድብድ በሎ። ፈለማ እኮ ኩሉ ነገር ሕልሚ ኮይኑ እንተተራእዮ፣ ኣብ ጎኒ ዝሰምዖ ምስትንፋስ ናይ መን ምዃኑ ከረጋግጽ ብሓውሲ ስንባደ የዒንቱ ምስ ለኣኸ ግን፣ ገጽ ኣፍቃሪቱ ርእዩ ሰኸኽ በለ። ሕፍረት ድዩ ፍርሒ ዘይነጸረሉ ስምዒት ንምሉእ ኣካሉ ስሕው በሎ። ብኸመይ ተኣምር ናብዚ ዘለዎ ክፍሊ መጺኡ ክዝክር ብስእሊ ኣእምሮኡ ናብ ድሮ ተመልሰ። ብሓይሊ ኣእምሮኡ ቁርጽራጽ ስእሊ ኣላጊቡ ሓደ ሙሉእ ዛንታ ክርትዕ ብዝኽሪ ሓሳባት ንድሕሪት ተመልሰ። የዒንቱ ነቲ ጻዕዳ ሕብሪ ዝተቐብአ ናይቲ ክፍሊ ናሕሲ ቀው ኢሉ እናጠመተ። ብድርኡ ኣብታ ናይ መበል ሓምሻይ ዓመት ጽምብል ልደቶም። ሩት፣ ኣነ መኪና ስለ ዝሃብኩኺ ድየ ኣብ ዘይወሰንናዮ ግዜ ክብርኺ ክትብኒ ወሲንኪ? ምስ በለ ሰናይ፣ ቁጥዐ ሩት ሰማዩ ዓሪጉ ነይሩ። ክሳዕ ምዝራብ ስኢና ዘረባኣ ትኹለፍ ድማ፣ ኣነ መኪና ከም ህያብ ከም ትበኒ ብኸመይ ክግምት እኽእል? መበል ሓምሻይ ዓመት ፍቕርና ንብሕትና ክንጽብሎ ኣቐዲመ ዝወሰንኩ ኣነ እየ። ኣቐዲምና ዝገበርናዮ ጽምብል ኣቐዲመ ከም ዝተዳለኹሉ ገሚትካዮ ኣለኻ። እዚ ሕጂ ከም ህያብ ከበርክተልካ ዝበልኩኻ ድማ መቐጸልታ ናቱ እዩ። ውሽጠይ ዝወለዶ ብፍቕሪ ዝተጠንሰ ሓሳባት። ኣነስ መኪና ሂብካኒ ኢለ ናይ መፋጥርተይ ክብረይ ብወዝቢ ማለት ሰናይ ምስ በለቶ፣ ሰናይ ብጉጉይ ርድኢቱ ኣብ ጣዕሳ እዩ ተሸሚሙ። መኸተምታ ፍቕሮም ዝጽምብሉሉ ዘለዉ እንክመስሉ ብስቕታ ምስ ተገብኡ፣ ሩት ባህጋ ንኸይቅርጠም ኩቱር ፍርሒ እዩ ነይርዋ። ገለ ክትብል ከም ዝደለየት ድማ እያ ኣብ ኮፍ ዝበለቶ ኮይና ፍሕትሕት ዝበለት። ባህጋ ንኸይትኾልፍ ንኸተበርክቶ ዝመጸት ህያብ ሒዛቶ ንኸይትምለስ ስለ ዝሰግአት። ሩት ነቲ ህሞት ዝቕይር ሓሳባት እናሰላሰለት እንከላ ግን፣ ሰናይ ነቲ ባህ ዘየብል ስቕታ ፍቑራት ንምስባር፣ ሩተይ፣ ኣበሃህላይ ተረድእለይ። ኣነ ካብ መለሳ ህያበይ ናትኪ ክብሪ ብዘይ ወግዒ፣ ብዘይ ለምደምዳስ፣ ከይተመረቕና ልደቱ ክሳገሮ ስለ ዘይደለኹ እየ። ብሃውራዊ ግምተይ ኣብ ሓሳብኪ ዘይነበረ ዘረባ በጨቕ ኣቢለልኪ። በለ ብህዱእ ፍቕራዊ ላዛ። ኣበሃህላ ሰናይ ንሩት እቲ ዝበለጸ ህያብ ናይታ ምሸት እዩ ነይሩ። ልባ ክረግኣላ ተፈለጣ። መጠኑ ብዝሓለፈ ህድኣት ሰፈና፣ ህድኣት ፍቕሪ። ጌጋ ግምት ኣይገመትካን ሰናይ። ንኣበሃህላኻ ብኻልእ ዝተረዳእኩ፣ ንግምትካ ብጌጋ ግምት ዝገመትኩ ኣነ እየ። ኣዳማዊ ስምዒታትካን ቃሕታኻን ብዘይ ፍርዲ ን5 ዓመታት ኣሲረዮም እየ። ፈትየ ኣይኮንኩን። ቃል ንእሽተይ ሓፍተይ ከየዕብር እየ። ንዓኣ ከየቑርር፣ ንዓኻ ሕሩም ኣዳማዊ ርዌት ገይረካ። ነቲ ኣዳም ካብ ሄዋን ዝደልዮ ከም ትስእኖ ገይረዮ። ኣነ ኣብ ፍቕሪ ዓማጺት እየ። ዓማጺት ኣፍቃሪት። ደጊማ ንሰናይ ዘኾሪ ቃል ከይተተንፍስ እናሰግአት፣ ንስምዒት ሰናይ የንቅሕ እዩ ዝበለቶ ዘረባ ተዛረበት። ዋላ እኳ ቅድሚ መርዓ ጾታዊ ርክብ ንኸይፍጽሙ ሓቢሮም ብዘይ ናይ ውዕል ወረቐት ዝተሰማምዕሉ ምዃኑ እንተዘይረስዓቶ፣ ኣብታ ናይ ጽምብሎም ምሸት ግን ውዕል ኣፍሪሳ ንሓፍታ ዝኣተወትላ ሓደራ በሊዓ ክብራ ከም ህያብ ከተበርክት ስለ ዝተለመት ብፍቕሪ ክትሓጢ ወሲና እያ። ፍቕሪ ሓጢኣት እንተኾይኑ ጽድቂ ክበኹራ ስለ ዝወሰነት። ሩት ቅድሚ መርዓ ዝፍጸም ጾታዊ ርክብ ፈጺማ ትድግፎ ዋላ ኣይትኹን፣ ምስ ሰናይ ዘለዋ ፍቕሪ ግን ክንዮ መርዓ ዝዘለለ ምዃኑ እሙንታኣ ስለ ዝነበረ፣ ነብሳ ምስ ሰናይ ከም ዘይተመርዓወ መርዓውቲ እያ ትሪኣ። ሩት፣ ንዓይ ፈጺምካ ዓሚጽክኒ ትፈልጥን ኢኺ። ብፍቕሪ እሞ ኣነ ከይከውን ገለ ናይ ፍቕሪ ቀመማት ዘጉድለልኪ ዘለኹ እየ ዝብል ምስ ነብሰይ ዝማጎት። እምነት ዝሓጸሮ ፍቕሪ እዩ ዘለና። ልብታት ፍቕሪ እንተመሊኡ ንስምዒት ዝሓጽሮ ሓይሊ ኣለዎ። ኣወል ህላወ ፍቕሪ እዩ ዝደሊ። ፍቕሪ እንተልዩ ኩሉ ኣሎ። ኩሉ ድማ በብእዋኑ ይርከብ። ቅድሚ መርዓና ጾታዊ ርክብ ንኸይንፍጽም ቃል ልቢ ኣቲና። ክሳብ ማርታ ትምረቕ ድማ መርዓና ክውንዘፍ ተረዳዲእናሉ። ዝበደለ የለን። ኣብ መንጎና በዳሊ ፈጺሙ የለን። ኩሉ ብፍታውና ዝሓየብናዮ እዩ። ብፍታውና ድማ ዝተኣሰረ ስምዒታትና ነርዊ ይብል ኣለኹ። ሰናይ፣ መርዓ ማለት እኮ ውዕል ማለት እዩ። እኽለ ማይ ጌርካ፣ ሰብ ኣኪብካ እትፍጽሞ ስውር ውዕል። ንፍቕሪ ቦታን እምነትን ከሊኡ፣ ንዋሕስን ክታምን ዘቐድም ግጉይ እምነት። መርዓ ምግባር ማለት ንጽባሕ ዝፍጠር ምጥልላም ምስክርን መርትዖን ባይታ ንምጥጣሕ እዩ። ንሕና ግን ንፍቕሪ ኣሚንና ተመርዒና ኢና። ፍቕሪ እዩ ዋሕስና። ንነዊሕ ግዜ ሓሲበሉ። ትርጉም መርዓ ካብ ፍለጡልና ዝሓልፍ ረብሓ ከም ዘይብሉ እየ ተረዲኤ። ተመርዒና ማለት ፍለጡልና ማለት እዩ። ኣብ መርዓ ፍቕሪ ይርሳዕ እዩ። ንሕና ድማ ኣብ ፍቕሪ እዩ እምነትና። ብምባል ሩት ዝመሰላን ዝተረድኣን ዝመጸላን ዝተራእያን ንሰናይ የእምን እዩ ዝበለቶ እናሕሰይሰየት ተዛረበት። ናይ ህያብ ኣባህጋ ንኸይቅርጠም ዋላ ንዘይትኣምነሉ ክትዛረብ ድልውቲ እያ ነይራ። ኣብ ሓሳባታ ኩሉ ተወዲኡ እዩ። ድንግልና ነቲ ብልቢ ዘፍቀረቶ ሰናይ ክትህቦ፣ ን5 ዓመታት ምስኡ ክትጓዓዝ ኣበር ኣልቦ ኣዳም ኮይኑ ንልባ ወሪስዎ እዩ። ኣብ ልባ ሰፊሩ ኩለንትናኣ ተቖጻጺርዎ እዩ። ነቲ ብሃውርን ብስምዒትን ዝፈረሰ ድንግልና ኣይኮነን ሩሓ እውን ክትህቦ ፈጺማ ኣይምተማትአትን። ሩት ኣብ ልዕሊ ሰናይ ዘለዋ ፍቕርን እምነትን ምሉእ እዩ ነይሩ። ፍጹም፣ ምሉእ፣ ምልእልእ ዝበለ ፍቕሪ። ርጡብ ጽፈት ቀጽሪ ናይቲ ዝነበርዎ ሆቴል ብልዝቦም እንደገና ደመቐ። ፈገግታ ሩት ኣሻቡ ኣብ ንቡር ተመለሰ። ከም ሓሳባን ግምታን እንተኾይኑ፣ በቲ የማነ ዝበለቶ ቃላት ሰናይ ኣብ ዊንታኣ ከም ዝረዓመ እዩ። ሩት፣ በለ ሰናይ ገለ ክብል ደልዩ። ሩት ግን ዘረብኡ ንኽቕጽል ዕድል ኣይሃበቶን። ሰናይ፣ ናይ ቃላት ግዜ ኣብቂዑ እዩ። ባህገይ ከይተቕርጥመኒ። ሕጂ ብወስታ ነዋግዓሉ ናይ ተግባር እዋን ኢና በጺሕና ዘለና። ብምባል የዒንታ ናብቲ ብማዕዶ ኮይኑ ዝከታተል ዝነበረ ኣሳሳዪ ኣበለቶ። ብቆላሕታኣን ወስታ ኢዳን ንትእዛዛ ዝተረድአ ኣሳሳዪ ብማዕዶ ኮይኑ ናይ እወንታ ምልክት ርእሱ ነቕነቐላ። ኣብ ደቓይቕ ዘይልካዕ ግዜ ድማ ብኹቱር ዛሕሊ ረቂቕ ሻሽ ዝተሸፈነ ዝመስል ጠራሙስ ክልተ ፍርያት ኣስመራ ሚሎቲ ዝኾነ ቢራ ሒዙ ደበኽ በለ። እቲ ኣሳሳዪ ኣዳም ንውሕልልነት ምስሳይ ሄዋን ከውድቕ ከም ዘንቀደ ብዘገርምን ልስሉስ ምንጥብጣብን ነቲ ብኣካላዊ ቋንቋ ሩት ዝተኣዘዞ ቢራ ናብ ዝተማልኦ ቢኬሪ ቀዲሕዎ ተዓዝረ። እዚ ኩሉ ትርኢት ንሰናይ ዘገርም ብርቂ ተርእዮ እዩ ኮይንዎ። ሩት ነዚ ጽምብል ደይ መደይ ኢላ ከም ዘዋደደቶ መሊሱ ደሚቑ በርሃሉ። ብመስተንክራዊ ዝኾነ ምድላዋታ ኣስተንከረ። ድሕሪ እቲ ናይ ቢራ እንግዶት ክሕንግደሉ ዝኽእል ናይ ሓልዮት ቃል እውን እኹል ከስተንፍስ ከም ዘይክእል ገሚቱ፣ ኣብ ዊንታ ሩት ክርዕም ንድጉል ስምዒቱ ብሓሳቡ ከኩሕኩሕ ጀመረ። ኣዳም ኣውቃሕትኡ ከነቓቕሕ ምስ ነብሱ ስውር ቅልስ ጀመረ። መፈለምታ ኢሉ ዝሓሰቦ ጽቡቕ ዕድል መናሃሪ ሓሳቡ ክኾነሉ ብምትላም፣ ነቲ ዝተዋደደ ቢራ ኣወል ባራኺኡ ኮይኑ ብኬሩ ኣልዒሉ ምስ ናይ ሩት ብኬሪ ብምግጫው፣ "ንጥዕናን ንፍቕርን" ብምባል ብማዕጓ በረኸት ህያቡ ፈለመ። ሩት ሕቶ ዘይትደልየሉ ምስካን ሰናይ ብተግባር ሪኣ፣ ገጻ ነቲ ናይታ ምሸት ጸላም ብሓይሊ ጽባቐኡ ክትርብዕ ክሳብ ዝደሊ በርሃው ኢሉ ደመቐ። ኣሻቡ ሓይሊ ተፈጥሮ ዑደት ፈለመ። ዊንታ ርውየት ስምዒት ንዝነበረ ንቡር ባህሪ ኣካሎም ክወርር ኲናት ቃሕታ ጀመረ። ኩሉ ዓይነት ሓሳባት መንፈስ እንክቕህም፣ መንፈስ ስጋዊ ሓይሊ ንገጻት የእምሮኦም ኣዕለቕለቖ። ዑደት ደም ካብ ዘገምታዊ ጉዕዞኡ በሪኹ፣ ድሌት ስምዒቶም ክውጥር ናህሩ ኣዛየደ። ኩሉ ማእከል ሓሳባቶም ስምዒት ብስምዒት ኮነ። ነናሻዕ ዝመጸ ቢራ ኣብ ብኬራ ዓሪቑ ናብ ከስዕኦም ክገብእ ሓውሲ ምርብራብ ኮነ። ዝተሓንፈፈ ቢራ ኣብ ከስዐ ዓሊቡ ናብ ርእሲ ስለ ዝዓርግ፣ ስርሑ ብግቡእ ስለ ዝዓመመ፣ ምልክት ኣወል ምርስሳን ዘርኢ የእዛኖም ክመውቕ ጀመረ። ምፍንታትን ሕፍረትን ተረሲዑ፣ ጠቢቖም ብወስታ ምዕላል ፈለሙ። ከይብሉኒ ዘየብል መስተ ንሩትን ሰናይን ብማዕረ ድፍረት መጠወሎም። ብኸፎም እንከለዉ ብቓሕታ ውሽጦም ክግዕር ጀመረ። ሃሳስ መብራህቲ ናይቲ ቀጽሪ ካብ ጠመቲ የዒንቲ ኣባይ ብመጠኑ ድነ ፈጢሩ ስለ ዝጎብለሎም፣ ሓድሕድ ከናፍሮም ከራኽቡን ኣካላዊ ዳህሳስ ክዓዩን ርሒብ ዕድል እዩ ፈጢሩሎም። ህርመት ልቢ ሩት ሕልፍ ዝበለ ውቅዒት ኣዛየደ። እቲ ንኽትፍጽሞ ዝወጠነቶ ኣወላ ብምንባሩ ግዳ፣ ሕጊ ተፈጥሮ ቀሲቡ ሃሳስ ፍርሕስ ፈጺሙ ኣይተባተኸን። ፍርሓ ብመስተ ከተህድእ ግን እንቃዓ ቢራ ምሕንፋፍ ኣየቋረጸትን። ሰናይ ከም ተኣሲራ ዝነበረት ብተይ እሞ ድማ ብሃንደበት ዝተፈትሐት ውሽጡ ብድሌት ርዌት ተለብሊቡ ዓንደረ። ዝተነኽአ ስምዒት ክለዝብ እንተኾይኑ እቲ ሃዋ ጽባእታ ናይ ሩፍታ ቦትኡ ክበጽሕ ስለ ዝነበሮ ናይ ወስታን ምሰዓምን ግዜ ከም ዝነውሖ ኣዕለበጠ። ጥርዚ ስምዒቱ ዘርውየሉ ህመት ብስእለ የምርኡ እናቐረጸ ንስለ ፍቕሪ ደጒሉ ዝነበረ ኣዳማዊ ቃሕትኡን ድፍረቱን ካብቲ ዝተቐየደሉ ሽላ ውሽጡ ኣውፂኡ ቃሕትኦም ክዓሙ ብሓይሊ መስተ ኣንጠብጠቦም። መልሓስ ክልቲኦም ኣልኮል ብዝፈጠሮ ደሃያት ንቡር ናይ ምብህሃል መስመረን ስሒተን ወታእታእ ጀመራ። ሙቐት ኣካላቶም ልዕሊ ንቡር ዓሪጉ ንቐዝሒ ዝነበሮ ከባቢ ግዲ ምሃብ ኣበዮ። ኣብ ፍጹም ስኽራንን ዝልብልብ ስምዒትን ኣበሉ።